كابا قلقلوت التلفزيون يرتعزو سلامتنا تقبلوا زغبركم تعزتنا كم يتمسيو لكل ساعة تشعة آخيلون لو حمش 11 صدالو زينا ومسانا روح يزلكم قريبا لهم مساهم صنح ميكال حوقي فلما بيكنت وتاتو فيلم أبي موشبي ماكلا زوغا شواركا بسقبرنا لابراتور مرمراتات 4 زيكاتات بكورونا ملكافهم ترقاقجو أبزوبا عن سبع عقاب كبابي نمو حز كانت فتات كدفالو مزخاخر غريبون أبدي نوزوبا حقاز مسرح تسقنات كالات مرتي بتصبوغي سلاسلالو أبزيناتات وصاي أبي فيركوس مس بريزيدنتاو مريجا بز تأساسر تغستت صوتا وطري مليسو عريبون منقس بريطانيا كلاي معبل لبعي كورونا فيروس نمكو تشار توفاخشو تصنع قراتها داقم كتصنع عزيزو منقس سعود عرب حقتات عيو وساتنياتا سرحتنياتا بممحياسو قمت كم زوصر افريتو زرزر زينا فلما حابريتا كاب منيستر طعنا ابي زوبا غاشبار كاب زركه موشبي ماكرات لو محمد شحدار بستقبر ناي لابراتور مرمراتات 4 زيكاتات بكورونا فيروس ملكافهم ترغاغيصو زوما بزحلفه قربا سامنتات بفنو كاب سودانن ኢትዮጵያን ዝተመልሱ ዜጋታት ክልተ በሞሸቢ ማከል አዲባራ ክልተ ድማ በሞሸቢ ማከል ሻምብቆ ተዓቂቦም ዝጸንሑ እዚ ከምዚሉን ኮሎቱ ቫይረስ ተረኺቦም ኣብ ሆስፒታላት ዞባ ጋሽባርካ ተዓቂቦም ሕክምናው ክንክን ክግበረሎም ዝጸንሑ ሰለስተ ዜጋታት ሓዊዮም ነናቤቶም ተፋንዮም ኣለዉ በዚ መሰረት ኣብ ኤርትራ ጠቅላላ ቁጽሪ ብኮሮና ቫይረስ ዝተለፉ ዜጋታት ክሳብ ሎሚ 484 በፂሕሎ 429 كابزيوم بستقبرلهم حكمنا وكنكن حاويهم كاب هوسبيتال زتفانو كخون كلو 55 دما جنا اب هوسبيتالات عاقبهم يركبهم نسرت عنا 11 كلتشن إشران نابي كال زينا مسنسقر درغن فسستن قحافات بحافشات صربال عن زيت موتورن دما بفلاي اب ماي ايرن حمرن زسعبو بكلا اب قمت بمتاو حبرت سبابة تحزومن موقارو من تنقو كون كم زقباتا قريزوم نتوها كبابي مسرت طوعي حبرت سب مخانو زحبره حلافي جنفرا كبابي ابزوب عن سباتو داويد كبراب نزين من رقاص اب مبراه نقحاتنا فلطون زتوكره كوسكواسات اب سبت كالات حزبن كالو زملكتهم اكالاتن كم زكايدو افريتوم اب تزوبا 75 ميتاوت كاب زبيتاوي غحافات اب غدغاد اكيب كا دوحي كخون زغل مخانو انتقون جن زاجد أبزي معلا زكوعل كم زير زتقصاتو داويت ناي تتقامنت علتهم زودغ مدهانيتاتن كالوت ناي حكمنا ناوتن كمون هالغتي نقرات بفولي تتحيزهم كم زقاصلو ارديوم ابايرن حمدن زبتن صربالعون اتي اغبابو غوغي مزخون من جماعت بمبكال ابسبن سساتاتن طعناو صعبينات كم زلو بمحبار صربالع مدهانيت اب حمد نعسرتات عامتات ناي مصنحته خولون بحرن سلازلوو نعم بكال عقمو بو منصر زتناوحه كم زخون ابريوم حانت لترو اغلغلوتو زود زيت موتره اب ماي مست تصمبر لعل 5 مليون لترو نايم بكال عقمي كم زلوا زغلصاتو داويت حدغنياناتو اب قمت بمتاو كاب كلن غراجات اب حربوتا تاكيبو ناباصع بملاخ داغماي نممسرحو يفتن كم زلوا اغنزيبوم اتو داويت اب موداتا برستا غراب نمكتا زكاير غسغاسات أمتصاي بالسفح نمتكبار مدب كم زلو بمنصار مس منستر حرشان بعل سلطان حبتي غربن سازغرامن بمخان صغاتات اكبابي نمسسانن هيوتاو بزحነት نمعقابن عتو مكتال كم زغبرو ابريهم اب حرشان زلكا صغاتات بحيال صعرن سنفلطتاو اغبابن مستسنيو مريت صامخا كم زيت خلاكا بتتمكرو زحالفو المعتي زرغاغطوي هم محدار كبابي مغلو زنطف ابنتاو المعي هي وابنتيو وكيلرينا كال مبراتون زدالو صبصاب ازي برهانه ودي 75 عمت اتو ابراهيم عبد الله ام محدار كباب تركينا نوزوبا مغلو ادرغياي ابزبال كبابي منبابرو بمحرسن مغواسن زمرح هركوتن ابنتاونم اتو ابراهيم بزكايدو صعرن حركوتكوتن غبو تغبار مخر موياوين حرشا غبو اطقاقما صغاتات كبابن ايتو مكتتالن تدغيفو روح مهرتي كاب زحفسو حارستت كم زخونه كيلاتات حرشا يغلصو
ኣብ ጨንፈር ሚኒስትር ሕርሻ ሓላፊ ልምዓት ብቕሊ ኣቶ ጎይቶኦም ሃይለ ሚካኤል ኣብ ዝሃቡ ሓበሬታ ኣቶ ኢብራሂም ምኽሪ ሞያውያን ሕርሻ ብግቡእ ተኸቲሉ ብዘካይዶ ዘሎ ዘይሕለል ጻዕርን ዝረኽቦ ዘሎ ምህርትን ኣብ ከባቢኡ ብኣብነት ዝጥቀስ ምዃኑ ብምግላጽ ከምኡ ዝኣመሰሉ ኣብነታውያን ሓረስቶት ንኽስስኑ ብወገን ሚኒስትር ሕርሻ ልዑል ኣቓልቦ ተዋሂቡ ይስራሓሉ ከም ዘሎ ኣረጋጊጹ እዚ ሰብ እዚ ነዚ ናይ መለይ ውሕጅ ኩነታት መዝሚዙ ወይ ድማ ጽቡቕ ትምህርቲ ቀሲሙ ሓደ ኣብ ክረምታዊ ሕርሻ ዓብ ስራሕ ዝሰርሕ ዘሎ ሓረስታ እዩ ዳርጋ ክሳብ ዝእዋን እዚ ከሲሩ ኣይፈለጥን ብመለክዒ እቶት ክንሪኦ ከለና እቲ ዝለዓለ እቶት ዘእቱ ኣብዚ ከባቢ ዋላ ኣብዚ ዞባ ክበሃል ካል እዚ ከዓ በቲ ዘካይዶ ፃዕሪ ማለት እዩ ሓላፊ ኣሃዱ ልምዓት ዘራእቲ ኣቶ ነጋሳ ሃብተ ሚካኤል ብግድኡ ሓረስታይ ኢብራሂም ኣብ እዋን ሓጋይ ይኹን ክራማት ካብ ግራቱ ከይተፈለየ ዘድሊ ምድላዋትን ክንክንን ከም ዘካይድ ከምኡውን ምህርቲ ዘኻዕብት ስነ ፍልጠታዊ ኣገባባት ከም ዘዘውትር ብምጥቃስ ካብ ሄክታር ልዕሊ 25 ኩንታል ብምሕፋስ ነቶም ካብ ሄክታር ካብ 4 ክሳብ 8 ኩንታል ጥራይ ዘእትዉ ኣርኣያ ኮይኑ ከም ዘሎ ኣረዲኡ በቲ ዘሎ ዓቕሚ በቲ ዘሎ ምንጪ ወይ ጸጋ ነቲ መሬቱ ናይ ምዕቃብ ሃብቲ ማይን ንጥፈታት የካይደሉ ንኽራማት ድልው ይኸውን ወቅቲ ሓላዊ ኣብ ወቅቲ ዝዝርእ ኣብ እቶት ኣብ እዋኑ ዝእክብ ምስ ወቅቲ ዝቃዳድም ሓረስታይ ሓላፊ ቤት ጽሕፈት ሕርሻ ኣብ ንኡዞባ መጎሎ ኣቶ ፍርዙን ገብረ ወልድ ብወገኑ ንኹሉ ንጥፈታትን ጻዕርን ኣቶ ኢብራሂም ብቐረባ ከም ዝከታተልዎ ዘድሊ ሞያዊ ምኽሪ ከም ዝልግስሉን ብምሕባር ኣብቲ ከባቢ ዘለዉ ሓረስቶት ካብቶም መክርኡ ከም ዝቐስሙ ንምግባር መደብ ከም ዘሎ ኣነጺሩ ብልቱ ከምኡ ዝተፈላለዩ ጥሬታት ኣብ ዝንዞባ ኾነቱ ንሕር ደሊና ቅድም ኣብ ኣቦ ኢብራሂም ናንፍትኖ ምክንያቱ እሱ ብልክዕቱ ክግበረሉ ዝኽእል ኣገባባ ስለ ዝገብረሉ ነቦ ኢብራሂም ንህቦ ኣብ ኣቦ ኢብራሂም ብቑዕ ኮይኑ ምስ ተረኸበ ንሓረስቶት ንዝርጋሓሉ ብኽእላታት እናተኸታተልና ማለት እዩ ስለዚ እዚ ሓረስታይ እዚ ኣብነታዊ ሓረስታይ እዩ ቀንዲ ምስጢር ዓወቱ ጻዕሪ ጥቡቕ ምክትታልን ምቕባል ምኽሪ ሞያውያንን ምዃኑ ዝጠቐሰ ኣብነታዊ ሓረስታይ ኢብራሂም ዓብደላ በዘይካቲ መሬቱ ንምስባሕን ዝነጠበት ማይ ንምዕቃብን ዘካይዶ ጻዕሪ ካብቲ ልሙድ ዓይነት ኣካል ወጻኢ ዝተፈላለየ ዓይነት ጥረታትን ናይ ቅብኢ ኣዝርእትን ከም ዘዘውትር ብምሕባር ኣብ ከባቢኡ ዘለዉ ሓረስቶት ኣብነቱ ክኽተሉ ተላብዩ ማል ታሙ ሁኩመት ማል ቴሮ ሁኩመት ማል ሁኩመት መንግስቲ መሬትን መስናዊ ልምዓት ዘገልግል ዘድሊ ናውትን ቀሪቡ ኣበጊሱና ነቲ ህይወትና ክንመርሕ ዝተፈጥረልና ባይታ ብዝግባእ ክንጥቀመሉ ብምኽኣልና ድማ ኣብዚ ዓወት እዚ በፂሕና ኣለና ሃለዋድ ኔታን ሃለዋድ ንብድን ሃለዋድ ጌ ኣብ ንዞባ ሓጋዝ ኣብ መስርሕ መምሃርን ምስትምሃርን ጸገማት ዝፈጥር ዝነበረ ሕፅረታት ንምምላእ ዝተጀመረ መሰረታዊ ጽገና ትካላት ትምህርቲ ብጽቡቕ ይቕጽል ከም ዘሎ ወኪል የሪና ሓቢሩ እቲ ብምዋሃድ ጨንፈር ሚኒስትሪ ትምህርቲ ዞባ ዓንሰባን ክፍሊ ህንፃዊ ልምዓት ናይቲ ዞባን ዝሰላሰል ዘሎ ኣብ ጽገናን ምሕዳስን ክፍልታትን ካልእ ትሕተ ቅርጽን ዘተኮረ እዩ ንኩነታት ክሊማ ናይቲ ከባቢ ኣብ ግምት ዘእትዎ ምዃኑ ክፍለ ተኻይሉ ኣሎ እቲ ዝካየድ ዘሎ ዕማም ኣብ መስርሕ መምሃርን ምስትምሃርን እወታዊ ጽልዋ ከም ዝህልዎ ዝጠቐሰ ርእሰ መምህር መባእታ ቤት ትምህርቲ ከተማ ሓጋዝ መምህር ዮናስ ንጉሰ እቲ ዝካየድ ዘሎ ናይ ጽገና ስራሕ ንንጥፈታት ምግራብ ዘተባብዕ ስለ ዝኾነ ብዝለዓለ ክስርሓሉ ምዃኑ ገሊጹ ኣብ ዞባ ሰሜናዊ ቀይሕ ባሕሪ ንዞባ ዳህላክ ስፍሓትን ኣድማዕነትን ማሕበራዊ ኣገልግሎት ንክረጋገጽ ውርፅ ዓርዪ ይካየድ ከም ዘሎ ኣመሓዳሪ እቲ ንዞባ ኣቶ ኣሕመድ ቦካልያ ንኤሪና ኣብ ዝሃቦ ሓበሬታ ገሊጹ ኣብ 5 ምምሕዳራት ከባቢ ትካላት ማሕበራዊ ኣገልግሎታት ብሓፈሻ ኣገልግሎታት ጥዕናን ትምህርትን ዝህባ ትካላት ድማ ብፍላይ ከም ዘሎ ዝጠቐሰ ኣቶ ኣሕመድ ኣብ መነባብሮ ህዝቢ መስተርሆ ከም ዝፈጠረ ኣብሪሁ ቀንዲ ጸገም ናይቲ ንዞባ ሕፅረት ስተ ማይ ምዃኑ ጠቒሱ ድማ ነዚ ንምቅላል ብዘይካቲ ብመንግስቲ ተታሒዙ ዘሎ መደባት ካብ መፋርቕ ናይ ዝዓመት ዝጀሚሩ ምንጭታት ማይ ኣብ መውሓዝ ዝድሃበ ንጥፈታት ብህዝቢ ይካየድ ከም ዘሎ ሓቢሩ ኣብ መወዳእታ ኣቶ ኣሕመድ ማሕበራዊ ድሕነት ዜጋታት ንምርጋጽ ብዝወፀ ውጥን بمصنعات استدقف نطفታት ምጥያስ ጽጉማት ስንኩላንን አረጋውያንን ከም ተኻይደ ነቲ ኣብ ወሽመጥ መሊል ኣብ ኣስታት 50 ሄክታር ዝተተኽለ ኣግራብ ሾራ ንምስሳን ምትካል ተወሳኺ ኣግራብ ሾራ ክካየድ ምዃኑ ኣፍሊጡ ነበርቲ ብጊዜኦም ነቲ ብመንግስቲ ዝተዋደደሎም
ሕወሬታ ነበርቲ ብጊዜኦም ነቲ ብመንግስቲ ዝዋደደሎም ዘለዎ ትካላት ማሕበራዊ ኣገልግሎታት ንምምዕባል ዓቕሞም ዘፍቀዶ ክገብሩ ዘለዎም ድልውነት ብምርጋጽ ተጀማሚሩ ዘሎ ንጥፈታት ምዕቃብ ማይ ንምድንፋዕ ናይ ማሽነርን ካልእ ናውትን ሓገዛት ክግበረሎም ተላብዮም ምስ ዜናዊ መሰናዶ ኤርቲቪ ኹም ዘለዎም ክቡራት ተኸታተልቲ ድሕሪ ሓጻር መሰጋገሪ ናገራዊ ዜናታት ሒዘ ክምለሰኩም እየ ንምክታልኩም ክትቅጽል ደጊመ ብኽብሪ ዕድም كما يتنعكم كبرات عزبتي زينات نغطل زينا وطاي ኣብ ኣይቨሪ ኮስት ምስ ፕሬዝደንታዊ ምርጫ ብዝተኣሳሰር ዝተኸስተ ፀጥታ ወጥሪ መሊሱ ከም ዝዓረገ ይጋዋሓሎ ኣብ ማእከላይ ሸነኽቲ ሃገር ኣብ እትርከብ ከተማ ቶሞዲ ኣብ መንጎ ደገፍቲ ፕሬዝደንት አላሳን ዋታራን ደገፍቲ ተቃወምቲ ፖለቲካውን ሰልፍታትን ሓድሽ ግጭት ከም ተወልዐ ዝጠቐሱ ፀብፃባት ሓያሎ ከም ዝቆሰሉ ናባይቲ ከም ተቃፀለን ሓቢሮም ትማል 4 ሕዳር ብዝተኻየደ መጥቃዕታት ክልተ ደገፍቲ ፕሬዝደንት ዋታራ ምዃኖም ዝተሓበሩ ሰላማውያን ሰባት ከም ተቐትሉ ከምውን ሚኒስተር መራኸቢታትን ኣፈኛ መንግስትን ዓጂቡ ኣብ ልዕሊ ዝጓዓዝ ዝነበረ ቃፍላይ መኻይን መጥቃዕቲ ፎኪስ ብረት ከም ተኻየደ ንሰብ መዝት ፀጥታ ሃገር ብምጥቃስ ማዕከና ዜና ኣቃሊሐን ኣብ ኣይቨሪ ኮስት ኣብ ዝተኻየደ ፕሬዝደንታዊ ምርጫ አላሳን ዋታራ ብዓብላሊ ድምፂ ከም ተዓወተ እኳ ኮሚሽን ምርጫ ሃገር እንተሓበረ ተቃወምቲ ሰልፍታት ግን ንውፅኢት ናይቲ ምርጫን ተሳታፍነት ፕሬዝደንት ዋታራ ኣብቲ ምርጫን ብምቋም ተጻራሪ ሲቪላዊ መሰጋገር መንግስቲ ከም ዝምስርትዮም ሓቢሮም ዘለዉ በዚ ድማ ሃገር ናብ ፖለቲካዊ ፍልሊ ዝጠንቁ ግጭት ሕድሕድ ከይተምርሕ ተሰጊሎም ሕብረት አፍሪካ ቁጠባዊ ውድብ ሃገራት ምዕራብ አፍሪካ ማለት ኤኮዋስን ውድብ ሕብረት ሃገራትን በብወገኖም ኣብ ዘውፅዎ መግለጺ ኩሎም ወገናት ድሕነት ዜጋታት ከቀድሙን ተኽታኽ ስጉምቲ ካብ ምውሳድ ክሕየቡን ብምጽዋዕ ተቃወምቲ ሰልፍታት ኣይቨሪ ኮስት ንሕገ መንግስቲ ሃገር ከኽብሩን ካብ ንዓብን ዕግርግርን ድማ ልዝብን ዲፕሎማሲያዊ ኣገባባትን ክመርፁ ፀዊዖም ኣብ ኣይቨሪ ኮስት ምስ ፕሬዝደንታዊ ምርጫ ብዝተኣሳሰር ግጭት ብውሕዱ 40 ሰባት ከም ተቐትሉ ዝሕብሩ ፀብፃባት ሓያሎ ነበርቲ ዓበይቲ ከተማታት ንህይወቶም ብምስጋእ ናብ ገጠራት ከም ዝሃድሙ የረዱ መንግስቲ ብሪጣንያ ተኸሲቱ ዘሎ ካልኣይ ማዕበል ለብዒ ኮሮና ቫይረስ ንምቁፃር ተፋኺሱ ዘሎ ገዳታት ዳግማይ ብምሉእነት ክጸንዕ ትማል 4 ሕዳር ኣዚዙ በዚ ድማ ልዕሊ 56 ሚልዮን ህዝቢ ብሪጣንያ ንዝወርሒ ሕዳር ኣብ ቤቱ ክጸንሕ ተኣዚዙ ኣሎ እዚ ክሳብ 2 ታሕሳስ ጸኒዑ ዝቕፅል ትእዛዝ ኣብ ስኮትላንድ ዌልስን ሰሜናዊ ኣየርላንድን ድሮ ተግባራዊ ክኸውን እንከሎ ኣብያተ ትምህርቲ ግን ክፉት ኮይኑ ከም ዝቕፅል ተሓቢሩ ኣሎ ኣብ ብሪጣንያ ጠቕላላ ቁፅሪ ብኮሮና ቫይረስ ዝተለኽፉ ናበስታት 1.1 ሚልዮን ናይ ዝሞቱ ድማ ልዕሊ 47700 በፂሑ ከም ዘሎ እዩ ዝግለጽ ፈረንሳይን ጀርመንን እውን ኣቐዲመን ዜጋታት ንሓደ ወርሒ ካብ ኣባይቶም ከይወፁ ኣዚዘን ምህላወን ይፍለጥ መንግስቲ ኢጣልያ እውን ናይ ምንቅስቓስ እገዳ ቅጥዕታት ማሕበራዊ ምርሕሓቕን ሰዓታት እቶኦቶን ከም ዝኣወጀ ዝፍለጥ ኮይኑ ኣብተን ልዑል ለብዒ ዝምዝገበለን ዘሎ ከባቢታት ግን እቲ እገዳታት ክተርርን ዜጋታት ካብ ኣባይቶም ከይወፁን ትእዛዝ ክመሓላለፍ ምዃኑ ኣፍሊጡሎም ባህል ወገን መንግስቲ ቻይና ካብተን ለብዒ ኮሮና ቫይረስ ብልዑል መጠን ዛይዱለን ዝርከብ ብሪጣንያ ቤልጅየምን ፊሊፒንስን ዝመፁ ገያሾ ናብ ሃገሩ ከይኣትዉ ክኽልክል እንከሎ ካብ ኣሜሪካ ፈረንሳይን ጀርመንን ንዝመፁ ገያሾ ድማ ካብ ኮሮና ነፃ ምዃኖም ዘረጋግፅ ሰነድ ከቕርቡ ዝሓትት ሓድሽ ሕጊ ኣተኣታትዩ ኣሎ ብደረጃ ዓለም ጠቕላላ ቁፅሪ ብኮሮና ቫይረስ ዝተለኽፉ ናብ ልዕሊ 48 ሚልዮን ናይ ዝሞቱ ድማ ናብ ልዕሊ 1.23 ሚልዮን ከም ዝደየበ ፀብፃባት ጥዕና የነፅሩ መንግስቲ ስዑድ ዓረብ ሕግታት ዕዮ ወፃእተኛታት ሰራሕተኛታት ንምምሕያሽ ስጉምቲ ከም ዝወስድ ኣፍሊጡ ሚኒስትሪ ሰብኣዊ ፀጋታትን ማሕበራዊ ምዕባለን ስዑድ ዓረብ ትማሊ 4 ሕዳር ኣብ ዘውፅኦ መግለፂ ካብ 14 መጋቢት 2021 ኣብታ ሃገር ዝርከቡ ወፃእተኛታት ሰራሕተኛታት ስራሕ ክቕይሩ ካብ ቦታ ናብ ቦታ ክንቀሳቐሱ ይኹን ካብቲ ሃገር ክወፁ ናይ ከፊሎም ማለት ዋሕሶም ፍቓድ ክጠልቡ ከም ዘየድልዮም ኣፍሊጡሎም እቲ ስጉምቲ ፅፈትን ኣድማዕነትን ሰራሕተኛታት ኣብ ምምዕባል ልዑል እጃም ከም ዝህልዎ እቲ ሚኒስትሪ ብተወሳኺ ገሊጹ እንተኾነ ግን እዚ ኣብ ሕጊ ዕዮ ዝግበር ምምሕያሽ ነቶም ልዕሊ 3.7 ሚልዮን ምዃኖም ዝግለጹ ዘቤታውያን ሰራሕተኛታት ከም ዘይውክል ዝጠቐሰ እቲ ሚኒስትሪ ንሶም ብኻልእ ሕጊ ዕዮ ከም ዝመሓደሩን ንምምሕያሹ መጽናዕታት ይካየድ ከም ዘሎን ኣፍሊጡ
መንግስቲ ስዑድያ ኣብ ዝሓለፈ ወርሒ ለካቲት ነቲ ብከፋላ ዝጽዋዕ ናይ ሰራሕተኛን ኣስራሕን ዝምድና ዝምልከት ሕጊ ዕዮ ከመሓይሾ ምዃኑ ምሕባሩ ይዝከር። ግጭት ኣፍጋኒስታን ብሰላማዊ ዘተ መዓልቦ ንኽረክብ ኣብ መንጎ መንግስትን ጣሊባንን ተበጋጊሱ ዘሎ ዘተ ይቕጽል ከም ዘሎ ኣብ ዝግለጸሉ ዘሎ ኣብቲ ሃገር ዝካየድ ግጭትን ሽበራዊ መጥቃዕታትን ዛይዱ ከም ዘሎ ጸብጻባት ሓቢሮም። ብመሰረቶም ጸብጻባት ጣሊባን ኣብ ሳልሳይ ረብዒ ዓመት ናይ 2020 ኣብ ልዕሊ ሰራዊት መንግስትን በርጌስ ኣፍጋናውያን ዘካየዱ መጥቃዕታት ምስ ካልኣይ ረብዒ ዓመት ክነጻጸር እንከሎ ብ50 ሚእታዊት ከም ዝወሰኸ እዩ ዝግለጽ። በቲ መጥቃዕታት ልዕሊ 2500 ሰላማውያን ኣፍጋናውያን ኣደዳ ሞትን መቑሰልትን ከም ዝኾኑ እዚ ኣሃዚ ምስ ናይ ካልኣይ ረብዒ ዓመት ክነጻጸር እንከሎ ብ43 ሚእታዊት ከም ዝዛይድ ተሓቢሩ። መንግስቲ ኣፍጋኒስታንን ጣሊባንን በቲ ኣብ ልዕሊ ሰላማውያን ሰባት ዝወርድ ዘሎ ጉድኣት ንሓድሕዶም ይወቃቕሱ ከም ዘለዉ ዝሕብሩ ጸብጻባት ቀጻሊ ግጭት ነቲ ዘተ ሰላም ከይዕንቅጾ ከም ዘስግእ የረዱ። ጸጥታዊ ኩነታት ምዕራባዊ ሸነኽ ካሜሮን በሰካፊ ደረጃ እንቆልቂሉ ከም ዘሎ ምስቲ ሃገር ቅርበት ዘለዎም ተንተንቲ ይገልጹ ኣለዉ። እዚ ዝሓበረ ተዛረብቲ ቋንቋ እንግሊዝ ዝኾና ዞባታት ሃገር ንምንጻል ከም ዝንቀሳቐሱ ዝግለጹ ዕጡቓት ብዘካየድዎ መጥቃዕታት ብውሕዱ 11 መምሃራን ከም ተጸወዩ ማዕከናት ዜና ንሰብ መዚ ጸጥታ ካሜሮን ብምጥቃስ ኣብ ዘቃልሓሉ ዘለዋ እዋን እዩ። ኣብ ዝሓለፈ ወርሒ ጥቅምቲ እውን ኣብቲ ከባቢ ኣብ ልዕሊ ትርከብ ናይ መባእታ ቤት ትምህርቲ ብዝተኻየደ መጥቃዕቲ 8 ቆልዑ ከም ተቐትሉ ዝጠቐሱ ጸብጻባት እቶም ዕጡቓት ነቲ ብቋንቋ ፈረንሳ ዝካየድ መስርሕ መምሃርን ምስትምሃርን ዘለዎም ተቃውሞ ንምግላጽ ነቲ መጥቃዕታት ከም ዝፍጽሞ ዘለዉ ይሕብሩ። እዚ ተደጋጋሚ መጥቃዕታት ብዝፈጠሮ ራዕዲ ወለዲ ንደቆም ናብ ቤት ትምህርቲ ካብ ምስዳድ ክሕየቡ ኣገዲድዎም ከም ዘሎ ድማ ይግለጽ። ተዛረብቲ ቋንቋ እንግሊዝ ኣብ ዝኾና ዞባታት ዝተለዓዓለ ህዝባዊ ተቃውሞታትን ንዑ ስዒበን ዝተመስረታ ዕጡቓት ጉጅለታት ብዘካየድዎ መጥቃዕታትን ኣብ ዝሓለፈ 4 ዓመት ልዕሊ 3000 ሰባት ክቕተሉ እንከለዉ ልዕሊ 700,000 ኣደዳ ምምዝባልን ስደትን ከም ዝኾኑ ጸብጻባት ሕቡራት ሃገራት የነጽሩ። ናይ መወዳእታ ዜና መንግስቲ ኣሜሪካ $600 ሚልዮን ዝግመት ሰብ ኣልቦ ነፈርቲ ኩናት ንደሴት ታይዋን ክሸጠላ ብምውሳኑ ብ4 ሕዳር ኣፍሊጡ። ቤት ጽሕፈት ጉዳያት ወጻኢ ኣሜሪካ ኣብ ዘውፅኦ መግለጺ ከም መቕጸልታ ናይቲ ወተሃደራዊ ዓቕሚ ደሴት ታይዋን ንምምዕባልን ንምድላልን ክገብሮ ዝጸንሐ ጻዕርታት ዝተራቐቓ ዘመናውያን ሰብ ኣልቦ ነፈርቲ ክሸጠላ ምዃኑ ይሓቢሩ። እቲ መሸጣ ብምርጋጽ ጸጥታን ሰላምን ዞባ ኢንዶ ፓሲፊክን ወሽመጥ ታይዋንን እወታዊ ተራ ከም ዝህልዎ ቤት ጽሕፈት ጉዳያት ወጻኢ ኣሜሪካ ብተወሳኺ ሓቢሩ። ኣሜሪካ ምስ ልኡላዊት ግዝኣቱ ዝኾነት ደሴት ታይዋን ትገብሮ ዝኾነ ዲፕሎማስያውን ወተሃደራውን ዝምድናታት ንፖሊሲ ሓንቲ ቻይና ዝጎስን ምትእትታው ኣብ ውሽጣዊ ጉዳያት ሃገሩን ምዃኑ ክገልጽ ዝጸንሐ መንግስቲ ቻይና ነዚ መንግስቲ ኣሜሪካ ዘሕልፎ ሓድሽ ውሳነ እውን ኣትሪሩ ኮኒንዎ ኣሎ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣሜሪካ ምስታ ልኡላዊት ኣካል ቻይና ዝኾነ ደሴት ዘለዎ ወተሃደራዊ ይኹን ዲፕሎማስያዊ ዝምድናታት ደው ብምባል ነቲ ተወጢኑ ዘሎ መሸጣ ኣጽዋር ከቋርጾ ይጸዊዑ። ጉዳይ ደሴት ታይዋን ንኣሜሪካን ቻይናን ካብ ቀንዲ ዘተፋንኑ ኣህጉራዊ ጂኦፖለቲካዊ ጉዳያት ምዃኑ ይፍለጥ። ክቡራት ተዓዘብቲ ነሳዕ ዝተዳለወ ዜናዊ መሰናዶ ኣብዚ ፍጸም ስለምክታልኩም ኣዝየ ዘመስግን ምስ ተረፉ መርባሲ ቲቪ ሓድጎኩም ብወገነይ ሰላም